ሰላም ዝኸበርኩም ተኸታተልቲ ሲነማ ሰመረ፣ ከመይ ጸኒሕኩም? ውጽኢት ቀዳማይ መድረኽ ዘዋሪት ዋንጫ ዞባ ማእከል ናይ ዳክ ኮርሶ ሒዘልኩም ቀሪበ ኣለኹ። ሰናይ ምክትታል። ዘዋሪት ዋንጫ ዞባ ማእከል ናይ ቀዳማይ መድረኽ ኣብ ከባቢ ሞኖፖሊዮ 6 ሚያዝያ 2025 ብኽብ ዝበለ መዓርግ ይፈሊሙ። ንግሆ እምበኣር ፈለማ ውድድሮም ካብ ዘካየዱ ተቐዳደምቲ ዩዝ ደቂ ተባዕትዮ ክልተ ኢንተርሚድየት ዝነበሮ ውድድር እዮም ኣካይዶም። ኣብዚ ናይ ሎም መዓልቲ ዝተኻየደ ውድድር እምበኣር ኣብ ቀዳመይቲ ቅጽበታዊ ውድድር ኣሚናዳብ ወልደ ዮሃንስ ካብ ጋንታ ትጽቢት ቀዳማይ ኮይኑ ክዕወት ከሎ፣ ካልኣይ ናታን ሳሙኤል ካብ ጋንታ ደንደን፣ ሳልሳይ ንፍታሌም ቅዱስ ካብ ጋንታ ኤቢኤን ድማ ስዒቦሞ ተዓዊቶም። ኣብ ካልኣይቲ ቅጽበታዊ ውድድር ናይ ኢንተርሚድየት ኣሚናዳብ ወልደ ዮሃንስ ካልኣይ ግዚኡ ደጊሙ ቀዳማይ ኮይኑ ካብ ጋንታ ትጽቢት ክዕወት ከሎ፣ ካልኣይ ሰናይ ተኸስተ ካብ ጋንታ ትጽቢት፣ ሳልሳይ ናታን ሳሙኤል ካብ ጋንታ ደንደን ድማ ስዒቦሞ ተዓዊቶም። ኣብ መወዳእታ ኣብ ዘካየድዎ መሳጢ ቅጽበታዊ ውድድር ድማ ንሳልሳይ ግዚኡ ኣሚናዳብ ወልደ ዮሃንስ ቀዳማይ ኮይኑ ተዓዊቱ። ካልኣይ እሰይ ሳምሶም ካብ ጋንታ ናትና፣ ሳልሳይ ዳንዮም ሰሎሞን ካብ ጋንታ ትጽቢት፣ ራብዓይ ንፍታሌም ቅዱስ ካብ ጋንታ ኤቢኤን፣ ሓሙሻይ ሄኖክ ወረደ ካብ ጋንታ ኣሰር፣ ሻዱሻይ ናታን ሳሙኤል ካብ ጋንታ ደንደን፣ ሻውዓይ ፍኖት ብርሃነ ካብ ጋንታ ምስላም፣ ሻሙናይ ሴም ሰሎሞን ካብ ጋንታ ትጽቢት፣ ታሽዓይ ዩኤል ቤንሁር ካብ ብውልቂ፣ 10ይ ኖህ ፍሳየ ካብ ጋንታ ጎዳይፍ ድማ ናይ ቀዳማይ መድረኽ ክሳብ 10ይ ዝተዓወቱ ተቐዳደምቲ እዮም። ዝኸበርኩም ተኸታተልትና፣ ኣብ ናይ ሎም መዓልቲ ሰለስተ ግዜ ቅጽበታዊ ውድድር ቀዳማይ ኮይኑ ዝተዓወተ ናይ ጋንታ ትጽቢት ኣሚናዳብ ወልደ ዮሃንስ ድሕሪ ውድድር ዘካየዶ ዕላል ናባኹም ከነብሮ ኢና። ሰናይ ምክትታል። ሰላም ዝኸበርኩም ተኸታተልትና፣ ቀዳማይ መድረኽ ዘዋሪት ዋንጫ ዞባ ማእከል ሎሚ ኣብ ከባቢ ሞኖፖሊዮ እዩ ውድድሩ ፈሊሙ ዘሎ። ተቐዳዳማይ ኣሚናዳብ ወልደ ዮሃንስ ድማ ካብ ጋንታ ትጽቢት ንናይ ዩዝ ተቐዳደምቲ ሳልሳይ ዲቪዥን ተዓዊቱሉ ኣሎ። ፈለማ ኣሚናዳብ እንቋዕ ሓጎሰካ። ከመይ ነይሩ ውድድር? መጀመርያ ርእሰ ጠርሙስ ወላዲትና ምዞንኩ ብድሕሪ ጸወታ ውድድር ቁሩብ ብድህ ዝበለ እዩ ነይሩ። ኣብቲ ዝገበርናዮ ጸወታ ከዓ ኣነ ተዓዋታይ ኮይነ ኣብ ናይ 55 ኪሎ ሜትር ናይ ዘዋሪት መዳለዋ ከዓ ኣነ ተዓዊተላ ኣለኹ። ጽቡቕ ኣሚናዳብ፣ ኣብዚ ናይ ሎሚ ዓመት ዝካየድ ዘሎ ውድድር ካብ መኽፈቲ ትሒዝካ ንቀዳማይ ቀጻሊኻ ኩለን ብቀዳማይ ትዕወተለን ዘለኻ። ስጋብ ሕጂ እውን ናይ መድረኽ ይኹን ዋላ ፖድየም ኣየድፈርካያን ኣለኻ። ኣብዚ ናይ ሎም መዓልቲ እውን ኢንተርሚድየት ኣብ መንጎ ዝወሃብ ቅጽበታዊ ውድድር ነይርኩም፣ ኣብ ሰለስቲአን ከኣ ቀዳማይ ኮይንካ ተዓዊትካ ኣለኻ። እቲ ካብ ግዜ ናብ ግዜ ተምጽኦ ዘለኻ ብቕዓት እንታይ እቲ ምስጢር ኢልካ ትገልጽ? ምስጢር ብቕዓተይ እኳ ናይ ሎማዓንቲ ዓወት ጋንታ እዮም። ካብ ዝጅምር ስጋዕ ዝውድእ ኣብ ሳይክል ምብልሻው ይኹን ኣብ ዝኾነ ኣብ ኩሉ እንዳሓገዙኒ ስጋዕ ወርዶም እዮም ሳይክል ዝቡና። በቃ እቲ ናይ ምስጢር ጋንታ እዮም። ጋንታይና ኣሰልጣኒ እዩ። ኣብ ጋንታኹም ሎሚ እውን ብጀካኻ እውን ኣብ ነጥቢ ዝኣትዉ ነይሮም እዮም። እስከ ክንደይ ክንደይ ኢኹም ረኺብኩም? በዓል መን እዮም? ኣብተን ኢንተርኔት ሰለስቲአን ኣነ ስዒረን፣ ኣብታ ሓንቲ ኢንተርኔት ኣነን ሰናይን ቀዳማይን ካልኣይን ኣምፂና። ኣብታ መወዳእታ ዝነበረት ከዓ ቀዳማይ፣ ሻድሻይ፣ ሳልሳይ ኣምፂና። ፈጣጥ ዳይሞን ሰሎሞን፣ ሴም ሰሎሞን። ጽቡቕ። ጋንታ ትጽቢት ከምዚ ንሪኣ ዘለና በዳሂት ኣብ ኩሉ ከዓ ብዓብላል እያ ትዕወት ዘላ። ብፍላይ ኣሚናዳብ ከዓ ኣብ ኩሉ ቀዳማይ ኮይንካ ትዕወት ኣለኻ። ዘዋሪት ዋንጫ ዞባ ማእከል ከዓ እንኮላይ ናይ በረኻ ዘማልእ እዩ እዚ ውድድር ተሰሪዕልኩም ዘሎ። ሕጂ ካብ ኣሚናዳብ ኣብ ናይ በረኻ እንታይ ኢና ክንጽበ? ናይ በረኻ ውድድር ከ ቅድሚ ሕጂ ኣካይድካ ትፈልጥ ዲኻ? መጀመርያ እንታይ እሞ ጸወታ ሎማዓንቲ እሞ ተኸፊቱ ብሰላም ጀሚሩ ሰላም ወዳእና። ብድሕሪ ከዓ ኣብ ናይ በረኻ ጸወታይ ኣብ ቻምፒዮን ተጻዊተ ነይረ፣ ናይ ከረን ናይ ባጽዕን ተጻዊተ ነይረ። ደሓን እዩ፣ እቲ ቁሩብ ስለና ቁሩብ ኣንፈት ኣለና። ኣብ እንዳ ኮርሶ ግን ንመጀመርታ ግዜ። ብማውንቴን ኢኻ ቅድሚ ሕጂ ናይ በረኻ ተጻዊትካ? ብማውንቴን ተጻዊተ ነይረ። ኣብ ናይ እንዳ ኮርሶ ሕጂ ንፈለማ ግዜ ኣብ ናይ በረኻ ክትፍትኖ ኢኻ። ከመይ ክትረኽቦ ኢኻ? ኣብኡ ናይ ጋንታኹም ኣስተዋጽኦ፣ እስኻ እውን ካብ ከተማ ውጽእ ዝበለ ብናይ ኮርሶ ንፈለማ ግዜ ኢኻ ክትወዳደር። ነዛ ዘዋሪት ዋንጫ ዞባ ማእከል ምስቲ ናይ በረኻን ናይ ከተማን ብምድማርከ ክዕወተላ እየ ኢልካ ዶ ትሓስብ? እሱ በሰልጣኒ ኣስሪሕኒ እዩ፣ ኣብ ኩሉ ካታጎሪ ስሪሕኒ። ብሕጂ ንክዕወት፣ ንዓይ ንክዕወት ኢሎም ካብዚ ኣብ ዘሎ ጋንታ ሙሉእ ንዓይ ንክዕወቱ ማለት እዩ። ከም ሰልጣኒ ዘስርሓንስ ደሓን ኣብ መፈጸምቱ ቀሪና ከዓ ናይ ፈጣሪ ነገር እዩ። እስኻ ዋላ ብሬክ ኣወይ ኣብ ምግባር ኣብ ፎርቶ ዝተኻየደ ውድድር በይንኻ ቀዳማይ ኮይንካ ተዓዊትካ ኢኻ። ኣብዚ ናይ ብድሕሪኡ ዝካየድ ዝነበረ ውድድር፣ ብፍላይ ኣብ ናይ ሎም መዓልቲ እውን ንጉሩብ ኢኻ ቅጽበታዊ ውድድር ትስዕራ ነይርካ። ቀንዲ ብቕዓትካ ምስዚ ናይ በረኻ ብምድማር፣ ናይ በረኻ ክንብል ከለና ኩሉ ዘማልአ ዓቐብ ኣሎ፣ ጎልጎል፣ ቁልቁል፣ ነቲ ኩሉ ናይ በረኻ ዓቐብ ቁልቁል በዲህካ ኸ ክትዕወት ከመይ ተዳሊኻ ኣለኻ? እንደገና ስፕሪንት ኸ ንዓኻ ተኣኪባ ክትመጽእ ድዩ ደስ ዝብለካ ዋላስ ዋላ ብሬክ ኣወይ ጌርካ ክትመጽእ ጉጅለ በቲኽካ ትኽእል ኢኻ? ኣነ እኳ ደሓን ኣብ ኩሉ ክኸይድ ይኽእል እንድየ ኣብዚ ግዜ እዚ። ንዓይ ከም ኩሉ ትጥዕመኒ። ሃዲመ ብሬክ ኣወይ ገይረ ክትጥዕመኒ እያ፣ ምስ ግሩቦ ተኣኪባ ማራ ተዋጽኣኒ እያ ናይ መወዳእታ። እዚ ምኽንያቱ ኸኣ ኣሰልጣኒ በቃ ካብ እግሪ ከይተፈለየ ስሪሕኒ እዩ። ኣብ ኩሉ ካታጎሪ ሞቶ ከይተረፈ ገይሩ ምሳይ ዝኸይድ። ዋላ ኣብ ውልቀይ፣ ብናይ ውልቀይ እንዳሃበ ብናይ ታሽሙ ናይ ጋንታ ኣብ ኩሉ ስለ ዘስርዓኒ ጸገም ትበሃል የብሉን። ኣብ ትሕቲ ፈጣሪ ንብድሆ ንኾን። ጽቡቕ። እሞ በዚ ናይ ሎም መዓልቲ ዘመዝገብካዮ ዓወት ንሕና እውን እንቋዕ ሓጎሰካ ምባል፣ ኣብ መጻኢ ብኸምዚ ዓይነት ዓወት ክንራኸብ ምዃንና ኣይጠራጠርን እየ። ስጋብ ሽዑ ግን ሰናይ ቅነ፣ ኣይትሕመቕ፣ በርትዕ። ኣረ እሺ፣ ቴንክ ዩ። ዝኸበርኩም ተኸታተልትና፣ ናይ ሳልሳይ ዲቪዥን ዕዉት ኣሚናዳብ ወልደዮሃንስ እዚ ዝተኸታተልኩሞ እዩ ነይሩ። ቀጺሎም ውድድሮም ዘካየዱ ጁኒየር ደቂ ተባዕትዮ እዮም ነይሮም። ጁኒየር ተቐዳደምቲ ደቂ ተባዕትዮ እውን ተመሳሳሊ ክልተ ኢንተርሚድየት ኣብ መንጎ ቅጽበታዊ ውድድር ኣካይዶም ነይሮም። ኣብዛ ናይ ቀዳመይቲ ቅጽበታዊ ውድድር ቀዳማይ ኮይኑ ዝተዓወተ ሚኪኤል ዳንኤል ካብ ጋንታ ደንደን፣ ካልኣይ ንፍታሌም ኤፍሬም ካብ ጋንታ ኤሪተል፣ ሳልሳይ ዮናታን ቴድሮስ ካብ ጋንታ ደንደን ክዕወቱ እንከለዉ፣ ኣብ ካልኣይቲ ቅጽበታዊ ውድድር ናይ ኢንተርሚድየት ቀዳማይ ሴም ዓንደጽዮን ካብ ጋንታ ኣስፔኮ፣ ካልኣይ ናታን ተስፋኣለም ካብ ጋንታ ደንደን፣ ሳልሳይ ኬቨን ተኽለማርያም ካብ ጋንታ ኣስፔኮ ድማ ተዓዊቶም። ኣብ መወዳእታ 43 ኪሎ ሜትር ብምርጋጽ ቀዳማይ ኮይኑ ዝተዓወተ ተቐዳዳማይ ኬቨን ተኽለማርያም ካብ ጋንታ ኣስፔኮ ክኸውን ከሎ፣ ካልኣይ ዮናታን ቴድሮስ ካብ ጋንታ ደንደን፣ ሳልሳይ ዮሃንስ ኣኽሊሉ ካብ ጋንታ ደንደን፣ ራብዓይ ንፍታሌም ኤፍሬም ካብ ጋንታ ኤሪተል፣ ሓሙሻይ መድሃኔ ዘሪት ካብ ጋንታ ትጽቢት፣ ሻዱሻይ ሴም ዓንደጽዮን ካብ ጋንታ ኣስፔኮ፣ ሻውዓይ ሱራፊኤል ሙልጌታ ካብ ጋንታ ገዛ ባንዳ፣ ሻሙናይ ዩኤል ሚኪኤል ካብ ጋንታ ደንደን፣ ታሽዓይ ፍጹም ብርሃነ ካብ ጋንታ ኣስፔኮ፣ 10ይ ኔቢ ሳሙኤል ካብ ጋንታ ትጽቢት ድማ ናይ ቀዳማይ መድረኽ ናይ ዘዋሪት ዋንጫ ዞባ ማእከል ናይ ጁኒየር ደቂ ተባዕትዮ ዓወት ዘመዝገቡ እዮም። ቀጺልና ዝኸበርኩም ተኸታተልቲ፣ ድሕሪ ውድድር ናይ ጁኒየር ተቐዳደምቲ ዕዉት ተቐዳዳማይ ኬቨን ተኽለማርያም ካብ ጋንታ ኣስፔኮ ዝሃበና መብርሂ ብዛዕባ እቲ ውድድር ከመይ ከም ዝነበረ ድማ ናባኹም ከነብሎ ኢና። ደጊምና ሰናይ ምክትታል። ዝኸበርኩም ተኸታተልትና፣ ውድድር ዘዋሪት ዋንጫ ዞባ ማእከል ናይ ጁኒየር እውን ተዛዚሙ ኣሎ። ዕዉት ናይ ሎም መዓልቲ ተቐዳዳማይ ጋንታ ኣስፔኮ ኬቨን ተኽለማርያም እዩ። ፈለማ ኬቨን፣ እንቋዕ ሓጎሰካ። ከመይ ነይሩ ውድድር? ኣምላኽ ይመስገን፣ ውድድር ብጣዕሚ ጽቡቕ ነይሩ። ቅድም ኣቢልካ ንማህደረ ትምህርቲ ናብ ደቡብ ኣፍሪቃ ኢኻ ኸይድካ ኣምሪሕኻ። ዝኽሪ ብሽግለታ ዝሓለፉ እውን ብነበረካ ናይ መገሻ ኣይተወዳደርካን። ብሓፈሻ ከመይ ጸኒሑካ ናይዚ ዓዲ ውድድርን ምስቲ ዝቐነኻዮን ከመይ ተወሃሂዱልካ? ከመይ ነይሩ ድኻም? ዋ፣ ኣምላኽ ይመስገን ብጣዕሚ ጽቡቕ። ድኻም እኳ ደሓን እዩ ማለት መጺአ ቀልጢፈ ኣብ ሪካቨሪ ኣትየ። ብዙሕ ኣብታ ኮርሶ ናይ ዝኽሪ ማለት እዩ ሓንቲ ሓሊፋ ስለ ዝጸንሓትኒ፣ ስለዚ ተሳተፍኩ ከም ሪካቨር ገይረ ሓሊፈያ። ነዛ ዘዋሪት ዋንጫ ኸኣ ጽቡቕ ዝኾነ ምድላዋት ገይረ መጺአ ኣለኹ። ኣምላኽ ተሓጊዝኒ ኸኣ ክውዳእ ክፍትን እየ ማለት እዩ። ጽቡቕ ኬቨን፣ እስከ ቅድሚ እዛ ናይ ሎም መዓልቲ ምእታውና እቲ ኣብ ደቡብ ኣፍሪቃ ዘካየድኩሞ እንታይ ነይሩ? እቲ ስልጠና ከመይ እዩ ነይሩ? እቲ ስልጠና ዳርጋ ከም ኮርስ እዩ ማለት ዳርጋ ብዙሕ ክስታይ ኣይረኸብናን። እትው ኢልና ዳርጋ ከባቢ ሶኒ ኣቲና ሰሉስን ረቡዕን ሰሪሕና ሓሙስ ኢና ኮርሶ ጀሚርና። ኮርሶ እዩ ዳርጋ ነይሩ መብዛሕትኡ። ምስ ወዳእና ኸኣ ከምዚ ናይ ፓወር ቴስት ገለ መለ ተዓቂና ቀልጢፍና ኢና መጺና። ኮርሶ ጥራይ ነይሩ መብዛሕትኡ ማለት እዩ። ጽቡቕ። እሱ ሕጂ ከመይ ምስዚ ናይዚ ዓድና ተካይድዎ ኣብቲ ጥቕሙ ከመይ ትረኽቦ? እዎ፣ ኣብ ናይ ጁኒየር እኳ ምናልባት ወላ ናይዚ ዓዲ ትደሪ እዚ ከማን ይተርፍ ይኸውን። ቁሩብ ምስ ኣንደር 10 ተሓዋዊስና ስለ ንጻወት ነበርና፣ ደሓን ዝኾነ ውጽኢት ነመዝግብ ነይረ። ወላ ጁኒየር ቀዳማይ ገለ ድሓር ስዒርካ ኣብቲኦም ሳልሳይ ራብዓይ ማለት እዩ። ኣንደር 23 እዮም ነይሮም። ጁኒየር ወላ ናይዚ ዞባ ማእከል ኣዝዩ ብርቱዕ እዩ። ተመሳሳሊ ቁሩብ ናይቲኦም ናይ በረኻ ብዙሕ ዝበለ እዩ። ኣልጊብካ ቱር ዓይነት ኢኻ ትጻወት። እምበር ደሓን እዩ፣ ተመሳሳሊ። ጽቡቕ ኬቨን፣ ኣብ ናይ ሎም መዓልቲ ዘዋሪት ዋንጫ ዞባ ማእከል ክመልሰካ። ኣብ ቀዳመይቲ ኢንተርሚድየት ብሬክ ኣወይ ነይሮም ኣይሰለጠካን። ኣብ ካልኣይቲ ኢንተርሚድየት ናይ ሳልሳይ ረኺብካ። ኣብ መወዳእታ ከዓ ቀዳማይ ኮይንካ ተዓዊትካ። ብሓፈሻ ከመይ ነይሩ እቲ ምድላዋትካን እቲ ዝነበረ ውድድርን ክትዝርዝሮ ከለኻ? ኣምላኽ መስገን ብጣዕሚ ፅቡቕ ነይሩ። ማለት ሲ ካብ ትፅቢተይ ንላዕሊ ከም ሓቂ ተዳሊና ኢና። ኣነ ጥራይ ዘይኮንኩ ወላ ጋንታ ብሓፈሻ ወላ ብጋንታና ፅቡቕ ዝኾነ ፀወታ ኢና ተፃዊትና ሎማዓንቲ። ኣይ ሆፕ ከዓ ሳላ ደጋንታይ ሳላ መምህር ናይ ሰልጠንቲ ገለመለ ፅቡቕ ዝኾነ ዓወት ተዓዊተ ማለት እዩ። ፅቡቕ ኬቨን፣ እስከ ኣቐድም ኣቢሎም ኣብ ጋንታኹም ነበሩ መፃወትኻ ደጋንታኻ ናብ ዓበይትን ትሕቲ 23 ዓመትን ስለ ዝሰገሩ ሕጂ ኢኹም ነታ ጋንታ ትተኻኽእዋ ዘለኹም እሞ ከመይ ተወሃሂድኩም? ሕጂ ኣብ ጎንኻ ዘለዉ ተቐዳደምቲ ኸ ብቕዓቶም ከመይ መዚንካዮም? ብቕዓቶም ልክዕ ካብቶም ዝሓለፉ ደፍል ይብሎም። ምክንያቱ ኣዝዮም ንፉዓት እዮም ኣብ ማርካ ምዝዋር፣ ዝኾነ ብሬክ ኣወይ ወላ ስፕሪንት እውን ሎማዓንቲ ሪኢኻ ሰለስተ ቶፕ 10 ኣቲና። ቀሊል ውፅኢት ኣይኮነን። እቲ ዝሓለፈ እውን ከምኡ እዩ ነይሩ። ምውህሃድ እውን ኣዚና ፅቡቕ ኣለና። ድሕር ከምኣ ተቐፂልና ንኽንሽፍና ዝዋር ወላ ሓንቲ ፀገም ዝበሃል የብሉን ማለት እዩ። ፅቡቕ ኬቨን፣ እሞ ዘዋሪት ዋንጫ ዞባ ማእከል ናይ በረኻ ዘጠቓለለ እዩ። ኣብዚ ናይ በረኻ ኸ ከመይ ኢና ክንፅበ? ማለት እንድዒ በቃ ኣነ ክፍትን እየ ዝከኣለኒ ኣቅባ ክመፅእ ክፍትን እየ ማለት እዩ። ፅቡቕ፣ ንሕና እውን እቲ ድሌትካን ተስፋኻን ክሰምረልካ ሰብ ሙሉእ ተስፋ ኢና። ንሎሚ ዝኸኣኽለና እዩ። ኣብ ዝመፅእ መድረኻት ክንራኸብ ኢና። የቐንየልና። ዝኸበርኩም ተኸታተልትና፣ እዚ ናይ ጁኒየር ተቐዳደምቲ ዘካየድዎ ውፅኢት ብዓወት ተቐዳዳማይ ጋንታ ኣስቤኮ ኬቨን ተኽለማርያም እዩ ተዛዚሙ ናይ ቀዳማይ መድረኽ። ኣብ ዝመፅእ ካልኣይ መድረኽ እውን ከመይ ከም ዝነበረ እቲ ውድድር ናባኹም ከነብሎ ኢና። ሕጂ እውን ዓበይትን ትሕቲ 23 ዓመትን ውድድሮም የካይዱ ኣለዉ። መን ከም ዝተዓወተ እውን ናባኹም ከነብሎ ክንፍትን ኢና። ቀፅሉ፣ ምክትታልኩም ኣይተቋርፁ። ሰላም። ብምቕጻል ውድድረን ዘካየዳ ተቐዳደምቲ ደቂ ኣንስትዮ እየን ነይረን። ኣብዚ ናይ ሎም መዓልቲ ቀዳማይ መድረኽ ዘዋሪት ዋንጫ ዞባ ማእከል ተመሳሳሊ ናይ ደቂ ኣንስትዮ እውን ክልተ ኢንተርሚድየት ኣብ መንጎ ቅጽበታዊ ውድድር ዘውህብ ተዋሂቡ ነይሩ። ኣብታ ቀዳመይቲ ቅጽበታዊ ውድድር ቀዳመይቲ ኮይና ዝተዓወተት ተቐዳዳሚት ብርኽቲ ፍስሃየ ካብ ጋንታ ዓራ ክትከውን ከላ፣ ካልኣይቲ ኣድያም ዳዊት ካብ ጋንታ ደንደን፣ ሳልሰይቲ ቅሳነት ወልደሚካኤል ካብ ጋንታ ሰራይር ሳዋ ድማ ተዓዊተን። ኣብ ካልኣይቲ ቅጽበታዊ ውድድር ብርኽቲ ፍስሃየ ካብ ጋንታ ዓራግ ደጊማ ካልኣይቲ ግዜ ዓወት ኣመዝጊባ። ካልኣይቲ ፌበን ሃይለ ካብ ጋንታ ሰራይር ሳዋ፣ ሳልሰይቲ ሮምና ጉዕሽ ካብ ጋንታ ደንደን ድማ ስዒበን ተዓዊተን። ኣብ መወዳእታ 34.6 ኪሎ ሜተር ብምርጋጽ ንውድድረን ሓያል ቅጽበታዊ ውድድር ብምግባር ዕዉታት ዝስዕባ ቀዳሞት 10 እየን። ዝኸበርኩም ተኸታተልትና፣ ዘዋሪት ዋንጫ ዞባ ማእከል ብክብ ዝበለ መዓርግ ኣብ ከባቢ ሞኖፖሊ ፈሊሙ ዘሎ። እዚ ንከታተሎ ዘለና ድማ ተቐዳደምቲ ዩዝ ደቂ ተባዕትዮ ውድድሮም ዛዚሞም ኣለዉ። ከምኡውን ተቐዳደምቲ ደቂ ኣንስትዮ የካይዳ ኣለዉ። ኣብ ሰዓት እዚ ኩሎም ካታጎሪ ናይ ዳኮርሶ ንዘዋሪት ዋንጫ ዞባ ማእከል በብምድቦም ሎሚ ፈሊሞም ኣለዉ። ንሕና እውን ምስ ነፍሲ ወከፍ ኣብ ናይ ካታጎሪ ዝተዓወቱ ምሳኹም ከነራኽብ ክንፍትን ኢና። ካልኣይ መድረኽ እውን ናይ ዓበይትን ትሕቲ 23 ደቂ ተባዕትዮ ጽባሕ ሶኒ ኣብ ካልኣይ መድረኽ ማለት እዩ ኣስመራ ዲጋ ሓዋጹ ብሎኮ ጎዳይፍ ዝዛዝም ውድድር ከካይድ እዮም። ተቐዳደምቲ ደቂ ኣንስትዮ እውን ካብ ብሎኮ ጎዳይፍ ተበጊሰን ናብ ሰገነይቲ በጺሕኻ ምምላስ ናብ ብሎኮ ጎዳይፍ ዝዛዝም ከካይድ እየን። እዚ ውድድር እዚ እውን ኣብ ግዜኡ ናብ ሰዓቱ ናባኹም ከነቕርብ ኢና። ስለዚ ሎም መዓልቲ ምስ ዝካየድ ዘሎ ውድድር ናይ ኩሎም ካታጎሪ ምስ ዕዉታት ኣብዚ ዝካየድ ዘሎ ኢንተርሚድየት ኮላይ ዘማልአ ስለ ዝኾነ ናባኹም ከነብሎ ኢና። ንስኹም እውን ምክትታልኩም ምሳና ክትኮኑ ኣዚና ነመስግን ኣለና። ስለዚ ቀጽልዎ። ንሕና ከዓ ከምዚ ትከታተሉና ዘለኹም መምስ ዕዉታት ናባኹም ከነብሎ ኢና። ዘዋሪት ዋንጫ ዞባ ማእከል ካብ ሎሚ ሰሙን ሙሉእ ዝቕጽል ኩሎም ካታጎሪ ዝሳተፍዎ ኣብ ዝተፈላለየ በረኻን ከተማን ከካይድ እዮም። ድሮ ተቐዳደምቲ ማውንቴን ባይክ እውን ኣብ ናይ ቀዳማይ መድረኽ ኣብ ከባቢ ኤክስፖ ፈሊሞም ከም ዘለዉ ውፅኢት እውን ናባኹም ኣቢልናዮ ምዃንና ተኸታቲልኩም ኣለኹም። ማውንቴን ባይክ እውን ብክልተ መድረኽ እዩ ዝዛዘም። ዝመጽእ ዘሎ ቀዳም እውን ኣብ ከባቢ ኤክስፖ ክዛዘም እዩ። ናይዚኦም እውን ናይ ኩሎም ዝካየድ ዘለዉ ተካእቲ ተቐዳደምቲ ማውንቴን ባይክን ከምኡ እውን ናይ ዳኮርሶን ኣብ ግዜኡን ሰዓቱን ናባኹም ከነብሎ ኢና። ንስኹም ከዓ ኩሉ ግዜ ነቲ ናባኹም ነብሎ ዘለና ብምክትታል ዝኾነ ሃናጺ ርእይቶ እንተ ደኣ ሃልይኩም ወይ ነቐፌታ ከዓ ናባና ከተብልዎ በዚ ንምሕጸነኩም። ካብ ሕጂ ኩሉ ናባኹም ነቕርቦ ምክትታልኩም ክትቅጽሉ ዕድመና እዩ። ሰላም። ናይ መጨረሻ ደወል ይወሃብ ኣሎ። ንደቂ ኣንስትዮ ናይ መጨረሻ። ኣስተውዕላ ተቐዳደምቲ፣ ናይ መጨረሻ ደወል። ናይ መጨረሻ ደወል ይወሃበክን ኣሎ። ናበይ፣ ናበይ፣ ናበይ? ወዲቐ፣ እወ፣ ወዲቐ፣ እወ፣ እወ። ኣለ፣ እንካ፣ እንካ፣ እንካ። ሓንሳእ። ቀዳመይቲ ኮይና ዝተዓወተት፣ ሕጂ እውን ሳልሳይ ግዜኣ ኣብ ናይ ሎም መዓልቲ ዝተኻየደ ቅጽበታዊ ውድድር ቀዳመይቲ ዝወጸት ብርኽቲ ፍስሃየ ካብ ጋንታ ዓራ ክትከውን ከላ፣ ካልኣይቲ ሮምና ጉዕሽ ካብ ጋንታ ደንደን፣ ሳልሰይቲ ናርዶስ ጸጋይ ካብ ጋንታ ደቡብ፣ ራብዐይቲ ኣርሴማ ዓንደጽዮን ካብ ጋንታ ዓራግ፣ ሓሙሸይቲ ኣድያም ዳዊት ካብ ጋንታ ደንደን፣ ሻድሸይቲ ፌበን ሃይለ ካብ ጋንታ ሰራይር ሳዋ፣ ሻውዐይቲ ሮዚና ብርሃነ ካብ ጋንታ ዓራግ፣ ሻሙነይቲ ቤትኤል እስቲፋኖስ ካብ ጋንታ ጋላ ነፍሒ፣ ታሽዐይቲ ሞናሊዛ ኣርኣያ ካብ ጋንታ ዓራግ፣ 10ይቲ ኣድያም ኢሳቕ ካብ ጋንታ ደቡብ ድማ ናይ ቀዳማይ መድረኽ ክሳብ 10ይቲ ነጥብን ግዜን ዘመዝገባ ተቐዳደምቲ እየን። ኣብዚ ዝካየድ ዘሎ ናይ ኢንተርሚድየትን ኣብ መወዳእታን ዝኸበርኩም ተኸታተልትና ናይ 321 ነጥብን 321 ግዜን ተቐዳደምቲ ቦናስ ዘውህብ እውን ይወሃብ ነይሩ እዩ። ኣብዚ ዝተኻየደ ናይ ሎም መዓልቲ ድማ ብርኽቲ ፍስሃየ ካብ ጋንታ ዓራግ ኣብ ሰለስቲኡ ቅጽበታዊ ውድድር ቀዳመይቲ ኮይና ብምዕዋት ቀዳመይቲ ኮይና ነዚ ውድድር ትመርሖ ኣላ። ምስ ተቐዳዳሚት ብርኽቲ ፍስሃየ ዘካየድናዮ ዕላል ድሕሪ እቲ ውድድር ድማ ናባኹም ከነብሎ ኢና። ሰናይ ምክትታል። ሕራይ ክቡራት ተኸታተልትና፣ ውድድር ዘዋሪት ዋንጫ ዞባ ማእከል ናይ ተቐዳደምቲ ደቂ ኣንስትዮ እውን ተዛዚሙ ኣሎ። ኣብዚ ናይ ሎም መዓልቲ ውድድር ናይ ዘዋሪት ዋንጫ ደቂ ኣንስትዮ ኣብ ቀዳማይ መድረኽ ቀዳመይቲ ኮይና ዝተዓወተት ናይ ጋንታ ዓራግ ብርኽቲ ፍስሃየ። ብርኽቲ ፍስሃየ ሎም መዓልቲ ደሚቓ እያ ውዒላ። ኣብ ናይ ኢንተርሚድየት እውን እተን ዝነበራ ኩለን ባዕላ እያ ተዓዊታትለን። ፈለማ ብርኽቲ ፍስሃየ እንቋዕ ሓጎሰኪ። ከመይ ከም ዝነበረ ውድድር እስከ ትገልጽልና? መጀመርታ ሓጎስ ኩላና፣ መጀመርታ ኣጀሚሩ ዘወድኣን ፈጣሪ ምስና ዘድሊ። ቀጺለ ጸወታ ብሓፈሻ ጽቡቕ ነይሩ። ምኽንያቱ ዋላ ምስ ጋንታ ብጣዕሚ ውህደት ነይርና። ካብ ሰልጣንና ጀሚርካ ብጣዕሚ ንኹላትና ኣወሃሂዱ፣ ነዛ ዘዋሪት ዋንጫ እውን ብጣዕሚ ተዳሊናላ ስለ ዝነበርና ጽቡቕ ውህደት ጌርና ከኣ ኣብዚ ዓወት እዚ በቒዕና ማለት እዩ። ሎም መዓልቲ ካብቲ ናይ ቀደምኪ ብፍልይ ዝበለ፣ እስኺ ከም ዝያዳ ከም ሓዃሪት ኣብ እንዳ በዓል እንዳ ማርያም እንተኾይኑ ኣብ ካልእ ኢኺ ትፍለጢ። ሎሚ ግን ብዝበለጸ ኣብ ቅጽበታዊ ውድድር ዓቢ ዓወት ከተንጸባርቒ ኢኺ ውዒልኪ። ኣብ ዝተዋህባ ናይ ኢንተርሚድየት ክልተ እውን እስኺ ቀዳመይቲ ኮይንኪ ተዓዊትክለን። ብፍላይ ኣብዚ ናይ ቅጽበታዊ ውድድር ኣምጺእክዮ ዘለኺ ብቕዓት እንታይ ፍሉይ ልምምድ ስለ ዝገበርኪ እዩ? ብዝያዳ ኮርሶ ማለት ጻዕሪ ማለት እዩ። ዋላ ብኣሰልጣኒና ዝተዋህበና ኣብ ትሬኒንግ ይኹን ኣብ ዝኾነ ነገር ናይ ዓቐብ ኢልካ ትም ዘይምባል፣ ማለትስ ኣብ ኩሉ ከተድምዕ ይኽእል እየ ኢልካ ምኻድ። ዋላ ብሰልጣኒናስ ከምኡ ዓይነት ሞራል እናሃበ ስለ ዘስርሓና ነበረ፣ ብኸምኡ እዚ ናይ ስፕሪንት ፊልድ ከምፅኦ ክኢለ ማለት እዩ። ጽቡቕ። ዘዋሪት ዋንጫ ዞባ ማእከል በረኻን ከተማን እዩ ዘጠቓልል። ዝበዝሕ ግዜ ኣብ ከምዚ ዓይነት ውድድር እውን ንስኺ ኣብ ናይ ዓቐበት ኣድማዒት ኢኺ። ኣብዚ ተሪፉኪ ዘሎ ናይ በረኻ ውድድራት ነዚ ናይ ሎሚ ዓወት እንታይ ዓይነት ፍናን ድርዒ ክበኪ እዩ? ነቲ ናይ በረኻኸ ከመይ ክትብድህዮ ተዳሊኺ ክትኣትዊ ኢኺ? ኣብ መጀመርታ ስቴጅ ከምዚ ሒዝካ ምእታው ብሓፈሻ ንዓይ ዋላ ንጋንታና ዓቢ ሞራል እዩ። ካልኣይ ድማ ኣምላኽ ይሓግዘኒ፣ ኣብ ናይ በረኻ ብሰላም ጀሚሩ ብሰላም ወዳእኒ። በዛ ጀሚረያ ዘለኹ ክውዳእ እየ ዝደሊ። ጽቡቕ በሬ፣ ኣብ ዝሓለፈ ብናይ ቴክኒክ ምስ ኣወዳት ዝገበርኩንኦ ጸገማት ካብ ውድድር ተኣሊኺ ጸኒሕኺ። ሎሚ እንታይ ዓይነት ናይ ኣእምራዊ መንፈስ ምድላው ጌርኪ ኣቲኺ? በይንኽን ምውድዳርክንከ ረብሓ ከመይ ረኺብክንኦ? ንዓና በይንና ምዃን ስፒድና ይመሓሸና እዩ። ብጣዕሚ ኣድቫንቴጅ እዩ ንዓና። ምኽንያቱ ኣወዳት ክመፁ ከለዉ ብጣዕሚ ንሕና ንህሰ ኢና። የፀጉዑና የብሉና ስለ ዝኾኑ። ሕጂ በይንና ብምዃንና ግን ማስ እቲ ብቕዓትካ ብግሉፅነት ይረአ ማለት እዩ። ስለዚ ንኸነንፀባርቖ እቲ ብቕዓተይ እውን ኣኽኢልኒ እዩ ከምዚ ማለት እዩ። ስለዚ በዚ ሎም መዓልቲ ናይ ቀዳማይ መድረኽ ዓወት ኣምጺኽዮ ዘለኺ፣ ዓቂብኪ ክሳብ መወዳእታ ነዛ ዘዋሪት ዋንጫ ብጋንታ ይኹን ብውልቂ ክንዕወተላ ኢና ኢልኪ ዶ ትኣምኒ? ኣነ ይኣምን እየ። ምኽንያቱ ጋንታና ኣብ ጽቡቕ ብቕዓት ኢና ዘለና፣ ብሓፈሻ ኩላትና ማለት እዩ። ካልኣይ እውን ኣምላኽ ይሓግዘኒ ብዘለኹ ኣነስ ደሓን ክውድኣ ይብል እየ። ጽቡቕ፣ ሎም መዓልቲ ብርክቲ ፍስሃየ ተዓዋቲት ምዃንኪ ንሰማዕቲ እውን ከምዚ ዓይነት መግለጺ ምሃብኪ ንሕና እውን ኣዚና ኢና ነመስግን። ኣብ ዝመጽእ ዘሎ መድረኻት ከም ንራኸብ በዓል ሙሉእ ተስፋ እየ። ምኽንያቱ እስኺ ሓደ ካብተን ብሉጻት ተቐዳደምቲ ምዃንክን ኣምጺኽዮ ዘለኺ ግዜ እውን መድረኽ ብመድረኽ ክንራኸብ ኢና። ዘዋሪት ዋንጫ ዞባ ማእከል እውን መድረኽ ብመድረኽ ክሳብ ሰሙን ዝቕጽል እዩ። ስለዚ ብዓወት ናትኪ እውን ከምዚ ዓይነት ኣብ ተመዝገብክዮ ምስ ተዓዘብቲ ክትራኸቢ ምዃንኪ ስለ ንኣምን ንሎሚ ኣብዚ ከኣኽለና እዩ። ኣብ ዝመጽእ ካልኣይ መድረኽ ክንራኸብ ኢና። የቐንየልና። Thank you። ሰላም ዝኸበርኩም ተኸታተልትና፣ ሕጂ ኸኣ ምስ ኣሰልጣኒ ጋንታ ዓራብ ሳይሞን ተኽለኣብ ኢና ዘለና። ሕራይ ሳይሞን ተኽለኣብ፣ ሎሚ ዓወት ዝበለጸ ኢኹም ኣመዝጊብኩም ዘለኹም። ከመይ ነይሩ ናይ ሎም መዓልቲ ቀዳማይ መድረኽ ዘዋሪት ዋንጫ ዞባ ማእከል ብተራ ደቂ ጋንታኻ ከመይ ነይሩ? መጀመርያ እቲ ልዑል ፈጣሪ ነዚ ዓወት እዚ ዘብቅዐና ከመስግኖ እፈቱ ማለት እዩ። እቲ ዝነበረ ኩነታት እቲ ውድድር ጽቡቕ ውድድር እዩ ነይሩ። ብሓፈሻ እቲ ናትና ሒዝናዮ ዝኣተና ስልቲ ኸኣ እተን ዓበይቲ ተቐዳደምቲ ከምቲ ልሙድ ብሬክ ኣወይ ክገብራ፣ ሞናሊዛ ብሬክ ኣወይ ክትገብር፣ ብርኽቲ ኸኣ ተዓቂባ ጸኒሓ ኣብቲ ኢንተርሚዴት ንኽትስዕር ኢልና ኢና እቲ ፕላን ኣውጺእናዮ። በቲ ዝነበረ ኸኣ ተወሃሂደን ኣብቲ ናይ ጋንታ ስራሕ ጽቡቕ ሰርሓ ስለ ዝነበራ ኸኣ እቲ ሪዛልት ኸኣ ጽቡቕ ውጽኢት ኣምጺእናሉ ማለት እዩ። ብሓፈሻ ዋላ እተን ንኣሽቱ ቆልዑ እውን ኣብ ከምኡ ኢና ኣሳቲፍናየን። ኣብቲ ሪዛልት ኸኣ ኣብዚ መወዳእታ ዝተገበረ ሕጂ እተን ውልዶ እየን እተን ተቐዳደምቲ፣ እሰን እውን ጽቡቕ ሪዛልት ኣምጺኤን። ሕጂ እቲ ናተን ናይዘን ዓበይቲ ስራሕ ነተን ንኣሽቱ ኸኣ ደራኺ ስለ ዝኾነ ኣብ ጽቡቕ ዓወት በጺሐን ማለት እዩ። ጽቡቕ ሳይሞን፣ እስከ ውጽኢት በጺሑ እኳ ተሎ ኣብ ሰዓት እዚ፣ ድሕሪ ብርኽቲ በዓል መን እየን ኣብ ደረጃ ኣትየን ዘለዋ? እዎ፣ ሕጂ እተን ድሕሪ ብርኽቲ ኣትየን ዘለዋ እኮ ሮምና ኣላ ናይ ደንደን ማለት እዩ፣ ፌበን ከኣ ኣላ ናይ ሰራየ ሳዋ፣ ራብዐይቲ ከኣ ኣርሴማ ኣላ ማለት እዩ ናትና፣ ራብዐይቲ ኣትያ። ሕጂ ብሓፈሻ ኣብቲ ናይ ጋንታና ክንሪኦ ከለና ግን ቀዳመይቲ፣ ራብዐይቲ፣ ሻብዐይቲ፣ ታሽዐይቲ ኣትየን ኣለዋ ማለት እዩ። ሕጂ ብሓፈሻ ኣብቲ ዝነበረ ጽቡቕ ሪዛልት ኣምጺእና ማለት እዩ። እቲ ዝነበረ ኩነታት ናይቲ ውድድር ከኣ ነዚ ዝመስል ማለት እዩ። ዘዋሪት ዋንጫ ዞባ ማእከል ናይ በረኻ ዘጠቓለለ እዩ። ስለዚ እዚ ኣብ ቀዳማይ መድረኽ ሒዝኩሞ ዘለኹም ንዓኹም ኣብዚ ዝመጽእ ከመይ ከተዋህድዎ ኢኹም? ይኸብደኩም ዶ ዋላስ ግዜን ነጥብን ሒዝካ ምእታው ጽቡቕ እዩ ንዓኹም ብደረጃ ተጻወትቲ? እዎ፣ ንሕና ሕጂ እቲ ዘለና ብልጫታት ኣብቲ ናይ ሓኾርቲ ኣለዋና ጽቡቕ ኣድቫንቴጅ ዘለዎ፣ እቲ ናይ በረኻ ንዓና ከርብሓና ይኽእል እዩ። እዚ ሕጂ ናይ ቀዳምነት ሒዝናዮ ዘለና ኸኣ ዝያዳ ዓቂብናዮ ክንወጽእ ኢና። ምኽንያቱ እቲ ኣብቲ ናይ በረኻታት ጽቡቕ ዝሓኹራ ተቐዳደምቲ ስለ ዘለዋና፣ ንሳተን ከኣ ነቲ ቴምቦ ናይቲ ውድድር እውን ክቕይረኦ ስለ ዝኽእላ፣ እቲ ዘለና ነጥብስ ብዙሕ ዘሰክፈና ነገር ኣይኮነን። ማለት ጽቡቕ ምጅማሮ ከኣ ነቲ ዋላ እቲ ሞቲቬት ናይቲ ተቐዳደምቲ እውን ርእሱ ዝኸኣለ ሓደ ዓቢ ዓወት ስለ ዝኾነ፣ ንዑ ከመይ ጌርካ ትዕቅቦ ከኣ ኣብቲ ዝመጽእ ጽባሕ ውድድር ኣለና ማለት እዩ። ኣብኡ ከኣ ከመይ ጌርና ዓቂብና ንወጽእ ከኣ ንሰርሓሉ ኢና ማለት እዩ። ጽቡቕ፣ ብርኽቲ ካብተን ሓኾርቲ እየን። ኣብዚ ሰዓት እዚ ግን ብነጥቢ ቅጽበታዊ ውድድር ሒዛ ኣላ፣ ብግዜ እውን ሒዛ ኣላ። ስለዚ ንብርኽቲ ኣድማዒ ኣበይ ከመይ ኢኻ ከተሰልፋ ወይ ካልኦት ናተን ስራሕ ከመይ ኢኻ ከተከናውኖ? ምኽንያቱ ሓዃሪት እያ፣ እንደገና ኸኣ ኣብ ናይ ነጥብን ግዜን ከኣ ሕጂ ባዕላ እያ ሒዛቶ ዘላ። ይደራረባ ዶ ንምባል እቲ ሒዛቶ እዎ፣ ዘላ? ሕጂ እዚ ምድርራብ ክህሉ ይኽእል እዩ፣ ግን እታ ተቐዳዳሚት ኣዝያ ንፍዕቲ እያ። ኣብ ኩሉ ትህባ፣ ከምዚ ንኹሉ ዓይነት ክትሓኩር ትኽእል እያ፣ ኢንተርሚዲየት ክትገብረልካ ትኽእል እያ። ኣብ ኩሉ ማለት እዩ ተድምዕ ተቐዳዳሚት ስለ ዝኾነት ብዙሕ ዘሰክፈና ነገር የብልናን። ሕጂ እሳ ኸኣ ንዓና ኸኣ እተን ደለዋ ተቐዳደምቲ ኸኣ እቲ ዓቂብናዮ ዘለና ናይ ግዜ ይኹን ናይ ነጥቢ ይኹን ዓቂብናዮ፣ እቲ እተን ተቐዳደምቲ ንዓ ክሰርሓላ እየን ማለት እዩ። እቲ ቀዳምነት ናታ ስለ ዘሎ ማለት እዩ። ኩሉ ግዜ ነቲ ቀዳማይ ሒዙ ዘሎ ኢኻ ትሰርሓሉ በቲ ጋንታ። እቲ ጋንታ ኸኣ ከመይ ገይሩ ተወሃሂዱ ኸኣ ነቲ ናይ ጋንታ ስራሕ ኸኣ ይሰርሕ ኸኣ። ብሓፈሻ ኣብ ከምኡ ዓይነት መደብ ኢና ዘለና። መደብና ተሳኺዑ ጽቡቕ መደብ ክኾነልና ኸኣ በዚ ኣጋጣሚ ትስፎ ማለት እዩ። የቐንየልና። ንሕና እውን ከምዚ መደብካ ክሰምረልካ ኣዚና ድሌትና፣ ድሌትካ ክሰምረልካ፣ ንሕና እውን ጽቡቕ ሓሳብካ ክሰምረልካ እዩ ድሌትና። ኣብ ድመጽእ እውን ብከምዚ ዓይነት ብዓወት ክንራኸብ ኢና። ንሎሚ ኣብዚ ከኣኽለና እዩ። ጽቡቕ ሰሙን ዘዋሪት ዋንጫ ዞባ ማእከል ክገብረልና ድማ ንትስፎ። ኣሜን፣ ኣሜን። ሕራይ ንኹላና። ኣይፍቀድን እዩ፣ ተራ ይፈልጥ እዩ። ብላዕሊ ጌርካ ናብዚ ምምጻእ ኣይፍቀድን እዩ። ብታሕቲ ትመጹ ተመዝጊብኩም ትኣትዉ። ከምኡ ድያ? ሓደ መጀመርያ መልእኽቲ ኣለና። ሓዙ። ኣስተውዕል፣ ሓንሳብ ጽናሕ። ናይ ጋንታ ተቐዳደምቲ ተጠርኒፍኩም ትመጹ። ናይ ጋንታ እንድሕር ኮንኩም፣ ናይ ጋንታ ስራሕ ትሰርሑ ስለ ዝኾንኩም ብሓባር ትመጹ። እዝንኹም ወሳኝ ግበሩ። ኣይሰማዕናን ዝበሃል የለን። ኣብ 30 ከምኡ ናብ 15 ምስ ተረፎ ቅጽበታዊ ውድድር ኣለኩም ናይ ነጥቢ ዝበዓስ። ሰሚዕኹም ዶ? ዙርያ ዝኣተዎ ሮቤል የማነ ካብ ሲያትል ኣሜሪካ መጺኡ ኣሎ፣ ምሳኹም ውዒሉ ኣሎ። ንኣጎምጋኒ ንሕይል ዝበለ ተቐዳዳማይ ርኢኹም ባዕልኹም ሃቡለይ ኢሉ 1000 ናቕፋ ኣውፊዩ ኣሎ እሞ የቐንየልና ሮቤል። መሪቑ ከበግሰኩም እዩ። ተዳሎ። ኣብ መጨረሻ ቀዳማይ ኮይኑ ዝተዓወተ ተዳሎ። ክልተ፣ ሓደ፣ ዜሮ፣ ዜሮ። ዝኸበርኩም ተኸታተልትና፣ ውድድር ኣብ መወዳእታ ኩሉ ኣፍቃሪ ስፖርት ብሃንቀውታ ክጽበዮ ዝወዓለ እዩ ተኻይዱ። ኣብዚ ዝተኻየደ ናይ ዓበይትን ትሕቲ 23 ዓመትን ውድድር ድማ ኣብ ቀዳመይቲ ኢንተርሚድየት ቀዳማይ ኮይኑ ዝተዓወተ ዮሴፍ ኣለም ካብ ጋንታ ኣስቤኮ ክኸውን ከሎ፣ ካልኣይ ዳንኤል ፍጹም ብርሃን ካብ ጋንታ ኣስቤኮ፣ ካልኣይ ቶማስ ኣፈወርቂ ብውልቂ ተዓዊቶም። ኣብ ካልኣይቲ ኢንተርሚድየት ሄብሮን ብርሃነ ካብ ጋንታ ሰምበል ቀዳማይ ኮይኑ ክዕወት ከሎ፣ ዮሴፍ ኣለም ካብ ጋንታ ኣስቤኮ፣ ናትናኤል ዮናስ ካብ ጋንታ ሰምበል ድማ ስዒቦሞ ተዓዊቶም። ኣብ መወዳእታ 44.2 ኪሎ ሜትር ብምርጋጽ ዓባይ ጉጅለ ኣብ ዘካየደቶ መሳጢ ቅጽበታዊ ውድድር፣ ሕጂ እውን ሄብሮን ብርሃነ ካብ ጋንታ ሰምበል ደጊሙ ቀዳማይ ኮይኑ ተዓዊቱ። ካልኣይ ናታን መድሃኔ ካብ ጋንታ ኣስቤኮ፣ ሳልሳይ ህያብ ሃብቶም ካብ ጋንታ ኤሪተል፣ ራብዓይ ሮቤል ዳዊት ብውልቂ፣ ሓሙሻይ ኣሕመድ ዓብደልወሃብ ካብ ጋንታ ኤሪተል፣ ሻዱሻይ ዳዊት ሳሙኤል ካብ ጋንታ ሰምበል፣ ሻውዓይ ሰዓረ ሰመረ ብውልቂ፣ ሻሙናይ ኣኽሊሉ ኣተሽም ካብ ጋንታ ደንደን፣ ታሽዓይ ዮሴፍ ኣለም ካብ ጋንታ ኣስቤኮ፣ 10ይ ሳሙኤል ገብሪት ብውልቂ ድማ ናይ ቀዳማይ መድረኽ ዘዋሪት ዋንጫ ዞባ ማእከል ዝተዓወቱ ተቐዳደምቲ እዮም። ዝኸበርኩም ተኸታተልትና፣ ምስ ዕዉት ቀዳማይ መድረኽ ሄብሮን ብርሃነ ካብ ጋንታ ሰምበል ዘካየድናዮ ዕላል፣ ከምኡ እውን ብውልቁ ኣብዚ ናይ ሎም መዓልቲ ዝተኻየደ ውድድር ራብዓይ ኮይኑ ዝተዓወተ ተቐዳዳማይ ሮቤል ዳዊት ዘካየድናዮ ዕላል እውን ደጊምና ናባኹም ከነብሎ ኢና። ሕጂ እውን ምክትታልኩም ክትቅጽሉ ብኽብሪ ንዕድም። ሕራይ ዝኸበርኩም ተኸታተልትና፣ ውድድር ናይ ዓበይትን ትሕቲ 23 ዓመት እውን ተዛዚሙ ኣሎ። ኣብዚ ናይ ሎም መዓልቲ ቀዳማይ መድረኽ ዘዋሪት ዋንጫ ዞባ ማእከል ካብ ናይ ዓበይትን ትሕቲ 23 ዓመትን ተቐዳዳማይ ሄብሮን ብርሃነ ናይ ጋንታ ሰምበል እዩ ተዓዊቱ ዘሎ። ፈለማ ሄብሮን ብርሃነ፣ እንኳዕ ሓጎሰካ። ቴንክ ዩ ሳንዲያጎ ሓወይ፣ ሓጎስ ሃብና። ከመይ ነይሩ ናይ ሎም መዓልቲ ውድድር? ናይ ሎም ውድድር ቁሩብ በዳሂ ነይሩ፣ ምኽንያቱ ብዙሕ ንፋስ ነይሩ። ግመ ምስቲ ምንባእ ኣብቲ ዛሕሊ ስለ ዝነበሮ ድማ ብዙሕ ብርቱዕ ንፋስ ነይሩ ማለት እዩ። ብጣዕሚ ግን ጽቡቕ ነይሩ ደሓን። ጽቡቕ ሄብሮን፣ ሎም መዓልቲ ኢንተርሚድየት ዝተሓወሰ ውድድር እዩ ነይሩ። ኣብ ካልኣይቲ ኢንተርሚድየት ቀዳማይ ኮይንካ፣ ኣብ መዛዘሚ እውን ቀዳማይ፣ ክልተ ዓወት ኢኻ መዝጊብካ። ከመይ ትገልጸን? ቀዳመይቲ ኢንተርሚድየት እውን ኣይተዓወትካላን። ከመይ እያ ነይራ እታ ግዜ? እታ ቀዳመይቲ ኢንተርሚድየት ተዳሊና ነይርና፣ ግን ኣጋጣሚ ክራሽ ኣጋጢሙ መውደቕቲ ነይሩ፣ ብሎክ ኮይንና ማለት እዩ። እሳ ቀዳመይቲ ክንገብራ ኣይከኣልናን። እታ ካልኣይቲ ግን ብጣዕሚ ጋንታ ሊድ ኣውት ጽቡቕ ገይሮምኒ፣ ዕወተላ ክኢለ እታ ካልኣይቲ ኢንተርሚድየት ማለት እዩ። ጽቡቕ ሄብሮን፣ ዘዋሪት ዋንጫ ዞባ ማእከል ኣብ 3 ዓመት እዩ ዝጥቕለል። ጋንታ ሰምበል እውን ክልተ ግዜ ወሲዳታ ኣላ። ሕጂ ድሕሪ ደኣ ተዓዊታ እውን ንሓላላ ክትጥቕልላ እያ። ኣብ ግዜ ኣብ ሰምበል ቁሩብ ድሕር ኢልኩም ነይርኩም፣ ሕጂ ኣብ ዓወት ተቐልቂልኩም ኣለኹም። እንታይ እቲ ምስጢር? ከመይ እቲ ምውሃድኩም ዘሎ? እወ፣ እቲ ሓሳብ ነታ ዘዋሪትና ሳልሰይቲ መንጠርነፋ ማለት እዩ። ኦልሬዲ ክልተ ግዜ ወሲድናያ ኣለና። እዛ ሳልሰይቲ ድማ ብጣዕሚ ተዳሊናላ መፂና ኣለና። ሃርድ ትሬን ጌርና ኢና። ጽዑቕ ልምምድ ምስ ምክያድ ድማ ዳርጋ 100 ሚእታዊት ሒዝና ኢና ኣቲና ንስዕራ ኢልና። ሆፕፉሊ ኣምላኽ ክሕግዘና ከዓ ተስፋ ገብር ማለት እዩ። ጽቡቕ ሄርሞን፣ እሞ መራሒ ኮይንካ ነዚ ናይ በረኻ ውድድር ክትኣትዎ ኢኻ። ይኸብድ ዶ? ከመይ ብኣኹም ብጋንታኹም ብውልቅኻ? እዋ፣ ቁሩብ ክብድ ይብል እዩ ሳንዲያጎ ሓወይ። ኩሉ ቀደ ካብ ቲም ሊደር ኮንካ፣ ኢቭን እቲ ቀጠልያ ብጫ ማልያ ሒዝካ ክትኣቱ ከለኻ ቁሩብ ጸቕጢ ኣለዎ። ኣምላኽ ይመስገን ግን ሳላ ጋንታይ ዝሓፍረሉ ኣብነት የብለይን። ጽቡቕ ክጻወት እየ፣ እግዚኣብሔር ሓግዘኒ ማለት እዩ። ጽቡቕ ሄብሮን፣ እሞ እስኻ ኣብ ኩሉ ተድምዕ ተቐዳዳማይ ኢኻ። ሕጂ እውን ቀዳማይ ኮይንካ ኣለኻ። ነየነይተን ኢኻ ክትሰርሕ? ኦልሬዲ ኣነ ነዚ ግዜ ተወዳዳራይ ንብጫ ማልያ እየ ዝጻወት። ብጫ ማልያ ንክወስዳ ኢለ እየ ዝኣቱ ዘለኹ ማለት እዩ። ክወስዳ ከዓ ተስፋ ኣለኒ። ብኡ ገይሩ እቲ ናይ ዓቐብ ተመፀት ናይ ነጥቢ እውን ኣይፅላእን እዩ። ብጋንታ ከመይ ሳልሰይ ሕጂ ደርጣ ተዓዊትኩም ክትጠቕልልዋ ኢኹም? እንታይ ኣሎ ኣብዚ? ብጋንታ እወ ክንዕወት ኣለና ማስት ማለት እዩ። ንሕና ኤሪቴል ኣስቤኮ ዳርጋ ከክልተ ወሲድና ኣለና መስለኒ። ንጠቕልላ ኢና ኣቲና ዘለና። እቲ ስትራቴጂ እውን ከምኡ እዩ ዘሎ። ተስፋ ገብር ከዓ ንጠቕልላ ማለት እዩ። ጽቡቕ ሄብሮን፣ ንሕና እውን ተስፋኻ ክሰምረልካ እዩ ድሌትና። ብሽም ኩሎም ኣብ ውሽጥና ወፃእን ዝርከቡ ተኸታተልቲ ሲኔማ ሰመረ ድማ ነመስግን። ኣብ ቀጻሊ መድረኻት ብከምዚ ዓይነት ብዓወት ክንራኸብ ኢና። ንሕጂ ደኺምካ ኣለኻ፣ የቐንየልና ስለዝሃብካና መብርሂ። ዝኸበርኩም ተኸታተልትና፣ እዚ ምስ ሄብሮን ዘካየድናዮ ዕላል ሓጺር ዝተኸታተልኩሞ እዩ ነይሩ። ንሕና እውን ዓወት ንምነየሉ ንሄብሮን ብርሃነ፣ ከምኡ እውን ንጋንትኡ ጋንታ ሰምበል። ቴንክ ዩ ሳንዲያጎ ሓወይ። ሕራይ ዝኸበርኩም ተኸታተልትና፣ ብውልቂ ኮይኑ ኣብዚ እዋን እዚ ናብ ዓበይቲ ሰጊሩ ዘሎ ኣብ ካልኣይ ዲቪዥን ጁኒየር ምስ ሰምበል እዩ ነይሩ። ተቐዳዳማይ ሮቤል ዳዊት እዩ። ኣብዚ ናይ ሎም መዓልቲ ካብ ናይ ውልቂ እውን ራብዓይ ኮይኑ እዩ ተዓዊቱ። ብሮቤል የማነ ዝተወፈየ ናይ 1000 ናቕፋ እውን ተዓዊትለን ኣሎ። ከመይ ነይሩ ዓበይቲ? ከመይ ጸኒሑካ? ኣብ ጁኒየር እኳ ቀጻሊኻ ትዕወት ሮቤል። ዓበይቲ ከመይ ጸኒሖምኻ? ከመይ ረኺብካዮም? እወ፣ ብመጀመርታ ነዚ ዕድል ዝሃብኩምኒ የመስግን። ካብኡ ቀጺለ ኸዓ እዚ ውድድር ክብድ ኢሉ እዩ ጸኒሑ። ካብቲ ናይ ጁኒየር ማራ ከቢድ፣ ዋላ እቲ ኪሎ ሜተር ፍልይ ዝበለ ንውሕ ዝበለ ስለ ዝኾነ ማራ ቁሩብ ከቢድና ነይሩ። ደሓን ግን ተጽዒርካን ተሰሪሕካ ዘይከውን ነገር የለን። ተጸሚምና ገለመለ ንዕኦም ነቶም ዓበይቲ ኣሕዋትና እንዳረኣና ኸዓ ምስኦም እንዳተጸጋዕና ቁሩብ እዚ ኸዓ ናይ ኣምላኽ ኮይኑ ኸዓ ተዓዊትና ማለት እዩ። ጽቡቕ። ብውልቅኻ ኮይንካ ምውድዳር ክብድ ዶ ይብለካ? ኣብ ጋንታ ኢኻ ኩሉ ዓይነት ውድድርካ ተሕልፎ ነይርካ ቅድሚ ሕጂ። ሕጂ እውን ኣብ ናይ በረኻ ይጽበየኩም ኣሎ ናይ ውልቂ ተቐዳደምቲ። ብኸመይ ኢኹም ክትብድህዎ እዚ ውድድር? እወ፣ ኣብ ውልቂ ኮንካ ይብድሃካ እዩ ብጣዕሚ። ኩሉ ዋላ መስርዕካ ዲኻ ቦታኻ ገለመለ ውልቂ ኮንካ ትሕዞ ውሑስ ቦታ የለን ገለመለ እንዳተጨቃጨቅካ እንዳተጻበብካ እዩ። ግን ደሓን ንኩሉ ብብቕዓት ብሓቦ ገለመለስ ክንምክቶ ኢና ንብል ሓና። እንታይ ዝወሰድኩሞ ስጉምቲ ኣሎ ኣብዚ እዋን? ምኽንያቱ ጽባሕ 7 ሚያዝያ እውን ዝነውሐ ኪሎ ሜተር ዲጋ ሓዋጹ በጺሕኻ መንገዲ ዓዲ ቀይሕ ምምላስ እዩ ዘሎ። ኣብዚ ናይ ምግቢ ማይ ሳፖርት ዝገብራ ናይ ቅያር ብሽግለታ መካይን ከድልያኹም እየን። ብኸመይ ተዳሊኹምሉ ኣለኹም? እወ፣ ኣነ እኮ ደሓን ምስ ሰምበል ቁሩብ ተጸጊዐ ስለ ዘለኹ እቲ ምግቢ ማይን ክህቡኒ ይኽእሉ እዮም። ኣምላኽ ሓግዝ ከኣ እታ ዝነውሐት ኪሎ ሜተር እያ። ብሰላም ጀሚርና ብሰላም ክንውድእ፣ ኣይ እኳ ተዓዊትና ክንወጽእ። ጽቡቕ፣ ንሕና እውን ዓወትካ ተስፋኻ ክሰምረልካ ሰብ ሙሉእ ተስፋ ኢና። ብሽም ኩሉ ተኸታተልቲ ሲነማ ሰመረ ድማ ኣዚና ነመስግነካ። ኣብ ዝመጽእ መድረኻት እውን ብኸምዚ ብዓወት ክንራኸብ ተስፋ ኣለኒ። የቐንየልና ንሕጂ ስለ ዝሃብካና መብርሂ። ኣሜን። ኣነ እውን ካብ ልበይ እየ ዘመስግነኩም። የቐንየለይ። ዝኸበርኩም ተኸታተልቲ ሲነማ ሰመረ፣ ምስ ዕዉታት ቀዳማይ መድረኽ ዘካየድናዮ ዕላል ዝተኸታተልኩሞ እዩ ነይሩ። ካልኣይ መድረኽ ዘዋሪት ዋንጫ ዞባ ማእከል ሶኒ 7 ሚያዝያ 2025 ኣብ መስመር ብሎኮ ገዳይፍ ዲጋ ሓዋጹ በጺሕካ ምምላስ ናይ ዓበይትን ትሕቲ 23 ዓመትን ደቂ ተባዕትዮ ናይ 183.8 ኪሎ ሜትር ሸፊኑ ክውዕል እዩ። ከምኡውን ብተመሳሳሊ ዕለትን ግዜን ኣብ መስመር ብሎኮ ገዳይፍ ሰገነይቲ ብሎኮ ገዳይፍ ናይ 112.7 ኪሎ ሜትር ተቐዳደምቲ ደቂ ኣንስትዮ ክካየዳየን። ኣብ ግዜኡን ሰዓቱን ድማ ንውጽኢት ካልኣይ መድረኽ ሒዝናልኩም ክንቀርብ ኢና። ንሕጂ ዝተኸታተልኩሞ እዩ ነይሩ። ዝኸበርኩም ተኸታተልትና፣ ምሳና ብምጽናሕኩም ኣዚና ነመስግን። ክሳብ ናይ ካልኣይ መድረኽ ውጽኢት ሒዝና ንምለሰኩም። ሰላም።